ሰላሙ ዓለይኩም ወረሕመቱላሂ ወበረካቱ። ሕጂ ብዛዕባ ሃምዛ ናይ ሙተወስጣ ወይ ኣብ ማእኸል ትመፅእ ሃምዛ ተወዲኡ እቲ ሕጊ ናቱ፣ ኣብ ክንደይ ዓይነት ተወዲኡ ኣሎ። ሕጂ ብዛዕባ ሃምዛ ኣልሙተጠሪፋ። ሙተጠሪፋ ማለት ካብ ተጠሩፍ ዝመፀ። ተጠሩፍ ብዓረብ ተጠሩፍ ክንብል እንከለና ካብ ጠረፍ ዝመፀ ማለት እዩ። ጠረፍ ማለት እንታይ? ሕጂ ሰብ እንተ ደኣ ላይን ኣለና ወይ ኩርሲ ኣሎ፣ ሓደ እንተ ደኣ ኣብ ማእኸል ካብ ኮፍ ዝብል ኣብ ጠረፍ መፂኡ ወይ ኣብ ፀጋም ወይ ኣብ የማን ኣብ ወሰን እንተ ደኣ ጠጠው ኮፍ ኢሉ እንታይ ንብሎ? እዚ ሙተጠርፍ። ፀግዒ። ፀግዒ። ወይ ፀግዒ ክኸውን ኣሎ ወይ ጠረፍ፣ ብትግርኛ እውን ጠረፍ ወይ ድማ ጫፍ ንብሎ። ጫፍ፣ ጫፍ ፅቡቅ። ካብኡ ዝመፀ እዩ ሙተጠርፍ፣ ካብ ኤክስትሪም ዝኾነ ዓይነት መንገዲ ወይ ጎኒ ወይ የማን ወይ ፀጋም ዝሓዘ ጠረፍ ማለት እዩ። ሕጂ እቲ ሃምዛል ሙተጠርፋ ዝብልዋ እንታይ ሕጂ ከክንዲ ሙተጠርፋ እንታይ ቃል ከነምፅእ ኣለና? تكتب الهمزة المتطرفة ወይ تكتب الهمزة الأخيرة፣ መጨረሻ ትመፅእ ሃምዛ ኣኺራ፣ ኣኽር ሓርፍ ትመፅእ ሃምዛ፣ ሃምዛ ሙተጠርፋ ንብላ። ኣብ ማእኸል ትመፅእ ሃምዛ፣ ሃምዛ ሙተወስጣ ንብላ። ኣብ ቀዳማይ ትመፅእ ሃምዛ ክልተ ዓይነት ሽም ኣለዋ። ወይ ሃምዘተል ወስል ንብላ ወይ ሃምዘተል ቀጥዕ ንብላ። ማእኸለይቲ ሃምዛ ሃምዛ ሙተወስጣ ንብላ፣ መጨረሻ ትመፅእ ግን ሃምዛ ሙተጠርፋ ንብላ። ሕጂ ብዛዕባ ሃምዛ ሙተጠሪፋ ኢና ንዛረብ ኣለና። እንታይ ይብለና ኣሎ? ثالثا الهمزة المتطرفة ወይ الهمزة في آخر الكلمة ንህለ። الهمزة في آخر الكلمة ኣብዚ ብካልእ ኣገባብ ብካልእ ሽም እንታይ ኢልዋ? ሃምዛ ሙተጠሪፋ ኢልዋ። تكتب الهمزة المتطرفة على حرف يناسب حركة ما قبلها። እዚኣ ቀላል እንታይ ክንርኢ ኣለና? እቲኣ ሃምዛ ሙተጠሪፋ ቅድሚኣ እንታይ ሓርፍ ከም ዘሎ ክንርኢ ኣለና። على حرف يناسب حركة ما قبلها። ሃምዛ ሙተጠሪፋ ኩሉ ሻዕ እቲ ሓርፍ ቅድሚኣ ዘሎ ምስኣ ዝኸይድ ናይ ሃምዛ ዘይኮነስ ናይቲ ሓረካ ቅድሚኣ ዘሎ ሓረካ፣ يناسب حركة ما قبلها ንውሰድ። ሕጂ ኣብዚ ግን ክልተ፣ እዚ ሩል እዩ። እዚ እቲ ፍሉይ ወይ ኤክሰፕሽን፣ استثناء። الهمزة المنفردة قبل تنوين النصب أو الألف الاثنين تكتب على نبرة إذا سبقت بحرف يتصل بما بعده. الهمزة فوق الألف وبعدها ألف الاثنين تحذف ويعوض عنها مدة فوق الألف إذا كانت الكلمة اسما. እዚ ኤክሰፕሽን እዩ፣ ክንኣትዎ ኢና። ሕጂ ናይዚኣ ንግበር። الهمزة المتطرفة على حرف يناسب حرف። ንውሰድ ሕጂ ሓረካ፣ حرف يناسب حركة ما قبلها። ኦኬ፣ الهمزة ما قبلها ብለና። ما قبلها እንተ ደኣ ሳክን ኮይኑ፣ غير منونة بالنصب። ኦኬ፣ ሳክን እንታይ ኢልና? ዕብኡን እንተ ደኣ ኮይኑ፣ ሕጂ ሃምዛ ሓረካ ናታ እንታይ እዩ? ዕብኡን ወይ ዕብእን ብዘየገድስ። ክልቲኡ ክኸውን ይኽእል እዩ። ኦኬ። ኦኬ፣ ዕብኡን ወይ በስ ኢልና ነስብ ዘይኮነ፣ غير منونة بالنصب። ነስብ ድማ ነስብ ኤክሰፕሽን እዩ። ኣብቲ ኤክሰፕሽን ዝኣቱ ሩል እዩ። ፈትሓ ማለት እዩ። ፈትሓ ነስብዎ። ሕጂ ብዚ ዕብኡን እንታይ ሓረካ ናይ ሃምዛ? ደመቴን ወይ ከስረቴን። ኣይዋ፣ ዕብኡን ወይ ዕብእን። ሕጂ እቲ ሕጊ እንታይ ኢልና ኣሎ? تكتب الهمزة المتطرفة እንታይ ኢልና? መን የንብበለይ እዚኣ? على حرف፣ እወ። حرف يناسب حركة ما قبلها። ኣይዋ፣ ሕጂ ነቲ ሃምዛ ኣይትርኣዩ ኢሉና። ኣብዚ ናይ ሃምዛ ሙተጠሪፋ ቀደም እንታይ ንርኢ ነርና? ሃምዛ ሙተወስጣ ኩሉ ሻዕ ኣብ ሃምዛ እንታይ ሓረካ ከም ዘሎ ንርኢ ነርና። ምስቲ ቅድሚኡ ዘሎ ዝሰማማዕ ንገብር ነርና። ኣብዚ ግን ናይ ሃምዛ ሙተጠሪፋ ሃምዛ እንታይ ከም ዘሎ ብልዕሊኣ ደማ ድዩ ወላ ከስራ ኣይግድሸንን እዩ። እንታይ ደኣ ዘገድሸኒ? ቅድሚኣ እንታይ ዓይነት ሓረካ ኣሎ? ቅድሚኣ እንታይ ዓይነት? ምን ሽሙ ኣሎ? ስኩን ኣሎ። ስኩን ኣሎ። ሕጂ ንሱ እዩ ዘገድሸኒ። I pay attention ነቲ ሓረካ ናይ ቅድሚኣ ዘሎ ሓረካ يناسب ስኩን እንተ ደኣ ኣሎ ኣበይ ትፀሓፍ ሃምዛ? ኣብ ስጡር። ኣብ ሰጥር። ሰጥር። ኣብ ሰጥር፣ ኣብ ሰጥር ዕብ። ሕጂ ኣብ ባእ ስኩን ስለ ዘሎ ዕብ ስለ ዝኾነ እቲ ሃምዛ ኣብ ነቢር ኣይፅሕፎን እየ። እንታይ ደኣ ንበይና ኣብ ሰጥር ዕብኡን። ሕጂ እንታይ እየ ዝርኢ ዘለኹ? ሃምዛ ክልተ ደማ ይሃልዋ ወይ ክልተ ከስራ ይሃልዋ ኣይግድሸኒን እዩ። ጥራይ ነስብ ኣይሃልዋ። ነስብ ናቱ ኤክሰፕሽን ስለ ዘሎ እዩ ኣብዚ መፅእ፣ እዚ ናይ እስቲስና ክመፅእ እቲ ሕጊ። ዕብኡን ወይ ዕብእን እንተኢለ ኣብ ሰጥር። ሕጂ ጁዝኡን ወይ ጁዝእን፣ ጁዝእ ናይ ቁርኣን ክፅሕፍ ደልየ፣ ጁዝእ ፀሓፉ ኢለኩም። ጁዝኡን ወይ ጁዝእን እንተደኢለ እንታይ ኢና ንርኢ? ሃምዛ ቀዳማይ ነገር መጨረሽታ መፅያ ኣላ፣ ሓቂ ዶ? ድሕሪኣ ሓርፍ መፅእ የለን። ንሳ ሃምዛ ሙተጠርፋ መጨረሽታ ስለ ዝመፀ ሕጊ ናታ እንታይ? ቅድሚኣ እንታይ ሓረካ ኣሎ? ስኩን እንተ ደኣ ኮይኑ ኩሉ ሻዕ ናይ ስኩን ሕጊ ኣብ ሰጥሪ ይፅሓፍ። ዕብኡን ጁዝኡን። ሕጂ እዚ ወይ ክልተ ደማ ወይ ክልተ ከስራ። ኣብዚ ኸ ዕብአን ንህለ። ዕብአን እንታይ ኮይኑ ሕጂ? እንታይ ሕጊ ተቐይሩ? መንሱብ ኮይኑ ሃምዛ። ኣይዋ፣ እዚኣ ሃምዛ ሕጂ እዚኣ ሃምዛ ሲ ሙተጠርፋ ኣይኮነትን ገለ ከይብለኒ ሰብ። ሙተጠርፋ ማለት ኣብ ናይ መጨረሽታ ሃምዛ ኣይኮነትን፣ ድሕሪኣ ደኣ ኣለፍ እንዲ መፂ ዘሎ ገለ ከይትብሉኒ። እዚ ኣለፍ እዚ እንታይ ሽሙ እዩ ዝመፅእ? ከም ንሓርፍ ኮይኑ ይኮነን ዝመፅእ ዘሎ። እንታይ ደኣ ሕጂ መሰላን ዕብኣን እንተ ኢለ፣ ዕብኣን እንተ ደኣ ጠጠው ክብል ኮይነ እንታይ ክብል እየ? ወቕፍ እንተ ደኣ ኮይኑ እዚ ዒብኣ። ዒብኣ ክብል እየ። መሐገዚ እዩ መፂ ዘሎ ክስሕብ ኣብቲ ወቕፍ እምበር ንሳ ዒብኣን ብዘይ ኣለፍ ከማን ዒብኣን ክትኸውን ትኽእል እያ። በስ መሐገዚ ስለ ዝኾነ ዛትስ ዋይ እቲ ናይ ነስብ ሕጊ ፈልዮሞ፣ ካብ ክልተ ደማን ክልተ ከስራን ፈልዮሞ ኢሉ። እንተ ደኣ ሙነወና ብነስብ እቲኣ ሃምዛ ክልተ ፈትሓቴን እንተ ደኣ ኣለዋ ኮይኑ እንታይ ትኸውን? ኣብ ሰጥር ኣይትፀሓፍን እያ። እንታይ ትፀሓፍ? ኣብ ነቢራ። ኣብ ነቢራ። ንምንታይ ኣብ ነቢራ ንፅሕፋ ዘለና? ንምንታይ? ለኣኑ ምስቲ ኣለፍ ክነልግባ። ነቢራ ኩሉ ሻዕ መስመር ምስ ሓርፍ ዘላ፣ ንክልተ ሓርፍ ዘላግብ እዩ፣ ምሽ? እዋ። ሕጂ እቲ ነቢራ ንባእን ንኣለፍን ኣላጊቡ ኣሎ። ሕጂ ንሱ ሊንክ ንክገብር ኢና ኣብ ነቢራ ፅሒፍናያ። ጥራይ ኣብ ነስብ ጥራይ ማለት እዩ። ጥራይ ኣብ ነስብ፣ ኣብ ነቢራ። ጥራይ ኣብ ነቢራ። ኣብዚ ኸ ሕጂ ሙነወና ብነስብ እንደገና ካልእ እንሀለ تكتب الهمزة المتطرفة قبل التنوين النصب أو ألف الاثنين، ألف الاثنين أو قبل تنوين النصب እንሀለ እዚ ዕብኣን። ኣብዚ ኸ ጁዝ ጁዝአን፣ ጁዝኣ። እንታይ ንርኢ ኣለና ሕጂ ብዚ? ስኩን ኣብዛ። ቀዳማይ ነገር እቲኣ ሃምዛ እንታይ ኣለዋ? ፈትሓ፣ ፈትሓቴን። ፈትሓቴን እንሀለ። እቲ ሕጊ ኣብዚ እንታይ ይብል ኣሎ? ሙነወና፣ ኣንብቡ እዚኣ ኮር፣ እዚኣ ሙረባዕ እዚኣ። ሙነወና ብነስብ፣ ምሽ? እዋ። ሙነወና ብነስብ፣ ቅድሚኣ ግን ስኩን ኣሎ። ሕጂ እቲ ሕጊ ቅድሚኣ ስኩን ኣብ መጨረሽታ ኢና ንርኢ ኢልና። እቲ ሕጊ ዝኾነ ሓረካ ናታ ቅድሚኣ እንታይ ከም ዘሎ ኢና ንርኢ። እዚ እቲ ሕጊ፣ እቲ ቃዒዳ ናይቲ ሕጊ። እቲ ኤክሰፕሽን ግን እንታይ ክንርኢ ኣለና ኢሉ? ተንዊን ክንደሊ ኣለና። ተንዊን ናይ ነስብ እንተኮይኑ ፍልይ ዝበለ ሕጊ ክህልዎ እዩ። ተንዊን ነስብ፣ ሕጂ እዚ ተንዊን ነስብ ስለ ዝኾነ ኣብ ነቢራ ጌርናዮ። ንምንታይ? ለኣኑ ክንኣስሮ ነቲ ባእን ኣለፍን ክንኣስር እንታይ ሽሙ ጌርና፣ ኣብ ነቢራ ፅሒፍናዮ ዒብኣን። ኣብዚ ኸ ጁዝኣን፣ ጁዝኣን ኣበይ ፅሒፍናዮ? ኣብ ኣብ ሰጥር። ሰጥር ፅሒፍናዮ ግን ከምኣ እንድያ፣ ግን እንታይ ፍልልይ ኣለዎ? ጁዝኣን፣ ኣይዋ፣ ጁዝኣን ኣብ ሰጥር ፅሒፍናዮ። ሕጂ እቲ ጁዝኣን ኣብ እንታይ ፅሒፍናዮ? ኣብ ሰጥር። ሙነወነ ብነስብ ጁዝኣን። ሙነወነ ብነስብ፣ ኣይዋ። ምክንያቱ ሓንቲ መስላ ምስታ ቅድሚኣ ዘላ ኖ ስኩን መፂኣ ኣላ ኣብቲ ኣባ፣ ኣብቲኣ ድማ ኣይዋ። ዘይ ስኩን መፂኣ ኣላ። ኦኬ፣ ኣብዚ ሕጂ ንብብ። الهمزة المنفردة ማለት፣ المنفردة ማለት ንበይና ትመፅእ ሃምዛ قبل تنوين النصب፣ ቅድሚ ተንዊን ነስብ እዚኣ። أو ألف الاثنين، ألف الاثنين ክመፅእ እዚኣ እያ። እቲ ألف الاثنين ኣይጀመርናዮን ኣለና። ألف الاثنين تكتب على نبرة፣ ኣብ ነቢራ ትፅሓፍ። إذا እንተ ደኣ ኢሉና سبقت بحرف يتصل بما بعده። ዝላገብ ሓደ ምን ሽሙ። ሕጂ ባእ ካብቲ ሓርፍ ምስ ኣልፍ ዝላገብ ድዩ ይኮነን? እወ፣ ዝላገብ እዩ። ቀደም ዝወሰድናዮ ናይ ሽዱሽተ ሕሩፍ። እንተ ደኣ ኢሉ إذا سبقت بحرف يتصل بما بعده ኣብ ነቢራ ንፅሕፍ። እንተ ደኣ ዘይላገብ ኮይኑ ግን ከም ዘሎ ክተርፍ እዩ። ኦኬ፣ ሕጂ ዋድሕ። ዋድሕ። ኩላ ክንውድእ ኣለና እቲኣ ሩል። ሕጂ እዚኣ ናይ ኣልፍ ናይ ተንዊን ነስብ ጌርና ናይ ألف الاثنين ንውሰድ። أو ألف الاثنين ኢሉና። ألف الاثنين ማለት እንታይ? ኣልፍ ንክልተ ናይ ሙሰና ዝነግረና። ألف الاثنين ማለት ሕጂ መሰለን ወለድ ኢልና ሓቂ ዶ? እወ። ወለድ ክልተ ክብል እንታይ ክብል ኣለኒ? ክልተ ወዲ። ውልዳን። ወለዳ። ወለዳን። ወለዳን። እንታይ ዝነግረኒ ዘሎ ክልተ ምዃኑ? ወለዳን ክብል ከሎ እቲ ኣልፍ ምሽ? ኣልፍ፣ እወ። ወይ ወለዳን ወይ ወለደይን ክብል እዩ፣ ሓቀይ ዶ? እወ። ሕጂ እቲ ኣልፍ ألف الاثنين ይብልዎ ነቲ ኣልፍ ዝመፅእ ናይ ምስ እንተ ደኣ ሕጂ ኢሉና همزة المنفردة ቅድሚኡ ግን ተንዊን ነስብ ጌርናዮ እናሃለ ተንዊን ነስብ ወይ ألف الاثنين ወይ ናይ ክልተ ኣልፍ ዝነግር። ሕጂ መሰለን ኣብዚ ሕጂ عبئان፣ عبء ማለት ሽኻም፣ ክልተ ሸኸም። عبء ማለት ከምዚ عبء በርደን ወይ እወ፣ ሸኸም ይብልዎ። ሸኸም፣ እወ። ሕጂ عبء ሓደ እዩ፣ عبئان ሓደ እዩ። ኣብዚ ግን عبئان ክልተ፣ ክልተ። ሕጂ እዚኣ እንታይ ኢልና? ألف الاثنين እንተ ደኣ ቅድሚ እቲ ሃምዛ መፅዩ እቲ ሕጊ እንታይ እዩ ዝብል? تكتب على نبرة. على نبرة إذا سبقت بحرف يتصل بما بعده. ኣይዋ። እንታይ ማለት እዩ? سبقت بحرف يتصل بما بعده። እንተ ደኣ እቲኦም ብጀካ እቲኦም ሽዱሽተ ሕሩፍ ኩሉ ዝላገብ ሕሩፍ እንተ ደኣ ኮይኑ ምሽ ኢልና ዳል፣ ዛል፣ ራእ፣ ዘይ፣ ኣልፍ፣ ዋው። እዚአን ሽዱሽተ ሕሩፍ እየን ዘይላገባ፣ ጥቓን ጥቓን እንተመፅአን፣ ካልእ ግን ኩሉ ዝላገብ ይብሉ ዓረብያ። እወ። እንተ ደኣ ألف الاثنين ቅድሚኣ መፅዩ ወይ ተንዊን ነስብ መፅዩ ኣብ ነቢራ ንፅሕፎ ንህል። ሕጂ عبئان ንውሰድ። ሕጂ ሃምዛ ንፅሓፍ ቀዳማይ፣ ዓይን ንፅሓፍ፣ ዒ ስኩን ባእ፣ عب፣ ዳሕራይ ሃምዛ ኣ ክፅሕፍ እየ፣ ኣልፍ። ሕጂ ሃምዛ ምስ ፀሓፍኩ ኣበይ ክፅሕፋ እየ ነዚ ሃምዛ ክብል እየ፣ ክደናገር እየ። ኦኬ፣ እንታይ ኢልኒ? ألف الاثنين ቅድሚኣ እንተመፅዩ ኢልኒ። ألف الاثنين تكتب على نبرة። عبئان። ألف الاثنين እንታይ ማለት? ናይ ሙሰና ዝነግር። عبئان። ንምንታይ ኣሲረያ ነዚኣ ባእን ኣልፍን? ንምንታይ ኣብ ነቢራ ፅሒፈያ? لأنه ባእ ኩሉ ሻዕ ምስ ኣልፍ ካብ የማን ዝላገብ እዩ። سبقت بحرف يتصل بما بعده። عبئان። ኣብዚ ኸ? ኣብዚ ተኣሰረትን። ንምንታይ? لأنه ሃምዛን ኣልፍን ሕሩፍ ዝላገብ ኣይኮነን። ከም ዘሎ ተሪፉ። عبئان። እዚ ፕራክቲስ ክንገብር ኣለና፣ እቲ ነገር ክፀሪ፣ እቲ ሕጊ ክፀሪ። ሕጂ ساكن ما قبلها እንሀለ الهمزة ما قبلها። ሕጂ ሃምዛን እንታይ ቅድሚኣ ከም ዘሎ። عبء ساكن ቅድሚኣ። مفتوح ما قبلها ኣበይ ትፀሓፍ? ፈትሓ እንድሕር ኮይና ኣብ ኣሊፍ። ኣብ ኣሊፍ። لأنه እንታይ ኢልና ኣብዚ? እቲ ሕጊ እንታይ ኢልና? همزة المتطرفة ሕጊ ናታ ቅድሚኣ እንታይ ሓርፍ ከም ዘሎ፣ ከምቲ همزة المتوسطة። ከምቲ همزة المتوسطة። همزة المتوسطة ቅድሚኡ እንታይ ከም ዘሎ ንርኢ ነርና። ሕጂ ኣብዚ ፈትሓ፣ ፈትሓ ملجأ። እንታይ ንርኢ ኣለና ኣብ ልዕሊ ሃምዛ? እንታይ ሓረካ ናይ ሃምዛ? መድሙም፣ ደማ። መድሙም፣ ደማ። ቅድሚኣ ኸ እንታይ ንርኢ ኣለና ኣብዚ? ፈትሓ። ፈትሓ። ሕጂ እዚኣ همزة المتوسطة ተትኸውን፣ እዚኣ ሃምዛ ኣበይ ምፀሓፍናያ ነይርና? ሙተወሲጣ ተትኸውን ኣብ ነቢራ? ኖ፣ ኖ። ኣብ همزة المتوسطة እንታይ ንብል ነርና? ኣብ همزة المتوسطة ኩሉ ሻዕ እቲ ዝሓየለ ሓርፍ ንፅሕፍ ንርኢ ንብል ነርና። ክልተ ሓረካ ንርኢ ምሽ? እንታይ ንርኢ? ናይ ሃምዛ ሓረካን ናይቲ ቅድሚኣ ዘሎ ንርኢ። ድሓር ኣብቲ ሓያል ምኸድና ነርና። እንታይ እቲ ሓያል ኣብ መንጎ ደማን ፈትሓን? ፈትሓ፣ ኣብ መንጎ ደማን ፈትሓን ከስራ። መን ይሕየል? ኖ፣ ከስራ እቲ ዝሓየለ እዩ። ድሕሪ ከስራ መን እዩ? ደማ። ደማ። ደማ ኣብ ምንታይ ምፀሓፍናዮ ነርና ሃምዛ ሙተወስጥ ትኸውን? እቲ ዝሓለፈ ደርስ ደማ እቲ ዝሓየለ ከስራ እዩ። ከስራ ኢልና ኣብ ምንታይ ምፀሓፍናዮ ነርና? ንበይና ምፀሓፍናዮ ነርና ኢልና። ወይ ኣብ እንታይ ሽሙ፣ ኣብ ነቢራ። እቲ ደማ እቲ ዝሓየለ እንተኮይኑ ግን ኣብ ምንታይ ኣብ ዋው። ኣብ ዋው። ኣይዋ ዓሌክ ኑር። ኣይዋ፣ እቲ ዝሓለፈ እዩ እዚ ብዛዕባ ሃምዛ ሙተወስጣ። ግን ኣብዚ ሕጂ ኣብ ዋው ኣይፀሓፍናዮን። ንምንታይ? እቲ ሕጊ ተቐይሩ። ብዛዕባ ሃምዛ ሙተጠሪፈ ኢና ንዛረብ ዘለና። ሃምዛ ሙተወስጥ ኣይኮነን። ንምንታይ? መጨረሻ ስለ ዝመፀት እቲ ሃምዛ፣ ሕጊ ናይ ሃምዛ ሙተጠርፋ ወይ ሃምዛ ኣኺራ እንታይ እቲ ሕጊ ናታ? ኩሉ ሻዕ ቅድሚኣ ዘሎ ሓረካ ኢና ንርኢ እምበር ናይ ሃምዛ ሓረካ ኣይግድሸናን እዩ። እወ፣ ኦኬ፣ እዚኣ ሙተጠርፋ ካልእ ፍልይ ዝበለ ሕጊ እዩ። ፍልይ ዝበለ። እዚኣ ክትፈልጡ ያ ጀማዓ። ሕጂ እዚ ሃምዛ ሙተጠርፋ ኩሉ ሻዕ ንዓይ ዘገደሰኒ እንታይ ሓረካ ኣሎ ቅድሚኣ? እንታይ ሓረካ ኣሎ? እምበር ንሳ እንታይ ሓረካ ከም ዘለዋ ሃምዛ ኣይግድሸንን። ነለ ሕጂ እቲ ሃምዛ ደማ ኣለዎ። I'm not gonna pay attention ነዚ ደማ ናይ ሃምዛ። እንታይ ደኣ ክርኢ ኣለኒ? حرف يناسب حركة ما قبلها። እቲ ሕጊ እንታይ ከምኡ እዩ ዝብለን ዘሎ? حركة ما قبلها ፈትሓ፣ ፈትሓ ስለ ዝኾነ ብኣለፍ መልጃ። ቀረአ ሕጂ ንርአ። ቀረአ። ሃምዛ ፈትሓ እዩ ዘሎ። ናይ ሓረካ ናታ ኣይግድሸንን እዩ ኣነ ብዛዕባ፣ لأنه ሃምዛ ሙተወስጥ ኣይኮንኩን ዝዛረብ ዘለኹ። እንታይ ደኣ ሃምዛ ሙተጠርፋ። ሃምዛ ሙተጠርፋ ኩሉ ሻዕ ኢሉኒ ኣብ ቅድሚኣ እንታይ ከም ዘሎ ሓረካ ርኢኻ ምስኡ ኺድ። ፈትሓ ስለ ዝኾነ ምስ ፈትሓ ዝኸይድ ድማ ኣለፍ እዩ። ቀረአ ንህለ። ሕጂ እዚኣ ቀረአ ብደይ ኣለፍ ንበይና ሃምዛ ክፅሕፍ ይኽእል እየ፣ ግን ጌጋ ከንብቦ ንኽእል እየ። ቀረአ ብደይ ኣለፍ ክፅሕፍ፣ ቀረአ ሃምዛ ንበይና ኣብ ሰጥር ክፅሕፍ ይኽእል እየ። ግን እቲ ሕጊ፣ ኦኬ፣ ሰብ ኣሎ ከምኡ ክፅሕፋ፣ ቀረአ ኢሉ ሃምዛ ብደይ ኣለፍ ዝፅሕፍ ኣሎ። ትንበብ እያ ድማ ቀረአ። ግን እቲ ሕጊ እንተ ደኣ ብሩል ከይድና፣ لازم الهمزة المتطرفة حرف يناسب حركة ما قبلها፣ ቅድሚኣ ዘሎ ሓረፍ። ኦኬ፣ ፈትሓ ስለ ዝኾነ ብልዕሊ ራ፣ ምስ ፈትሓ ዝኸይድ ድማ ኣለፍ እዩ ብልዕሊ ኣለፍ። ኣብዚ ኸ መልጃእ፣ መልጃኡን ወይ መልጃኣን ንበል። ብዘየገድስ ናይ ሃምዛ ሓረካ እንታይ ምዃኑ። በስ ቅድሚኣ እንታይ ኣሎ? ጂም ፈትሓ ኣለዎ። ምስ ፈትሓ ዝኸይድ ኣለፍ እዩ። ኣብዚ ኸ እምረኣን ወይ እምረኣን ወይ እምረኡን ንበል። እምረኣን መጨረሽታ ስለ ዝመፀት እቲኣ ሃምዛ፣ ቅድሚኣ ድማ ፈትሓ ስለ ዘሎ ብልዕሊ ራ ኣብ ኣለፍ ክፅሕፋ እየ። ኣብዚ ኸ ሕጂ መፍቱሕ ማቀብላ ኢና ንዛረብ ዘለና፣ ፈትሓ ቅድሚኣ ስለ ዘሎ። ኣብዚ ግን መስኩን ማቀብላ። ኣብዚ ሕጂ መልጃእ እንታይ ማለት እዩ? መልጃእ እንታይ ሽሙ እዩ? ከምዚ ናይ ሬፊጂ ዝኣትዉ ቦታ ወይ ሃዲሞም ገለ ዝኣትውሉ ቦታ እንታይ እዩ? ሸልተር፣ መልጃእ። እወ፣ መዕቆቢ ቦታ። ኣይዋ፣ መልጃእ፣ መዕቆቢ ቦታ። ሕጂ እንተ ደኣ ሓደ መልጃእ እዩ፣ ክልተ መልጃእ ክትብል እንታይ ትብል? መላጅእ። መልጃኣን፣ ኖ፣ መላጅእ ፕሉራል እዩ ወይ ጀምዕ ተክሲር እዩ። መልጃእ ሓደ ካብ ኮነ መላጅእ ብዙሕ፣ ብዙሕ መዕቆቢ ቦታታት። ግን መልጃኣን ክልተ ሙሰና። መልጃኣን እንሀለ ብዚ መልጃኣን ክልተ። ሕጂ እንታይ ንርኢ ኣለና? እዚኣ ኣለፍ እንታይ ትበሃል? መልጃኣን፣ እዚኣ ኣለፍ ኣብዚ እንታይ ትበሃል? ኣብዚ መን የንብበለይ? ኣለፍ። ኣልፍ እስነይን። ኣልፍ ልእስነይን። ኣልፍ ልእስነይን እንታይ ማለት እዩ? ናይ ክልተ ነገር ትነግረኒ ኣለፍ። ሕጂ መልጃኣን፣ እዚኣ ኣለፍ ስለ ዝረኣኹ፣ መልጃኣን ክልተ መዕቆቢ ጥራይ እያ ትነግረኒ ዘላ። መላጅእ ተዝብል ብዙሕ ምኾነ ነይሩ፣ መልጃእ ተዝብል ሓደ ምኾነ ነይሩ። መልጃኣን ግን ክልተ። እዚኣ ኣልፍ ልእስነይን፣ ኣልፍ ልእስነይን ማለት ኣለፍ ናይ ክልተ ትነግር። መልጃኣን፣ ኣልፍ ልእስነይን፣ መልጃኣን፣ መልጃኣን። ሕጂ መልጃኣን እንታይ ይብለኒ ኣሎ? الهمزة فوق ألف። እዚኣ ሕጂ ብተኻላይቲ ሩል ንኸይድ ኣለና። الهمزة فوق ألف። ሕጂ ملجأ ሃምዛ ኣብ ልዕሊ እንታይ ኣላ ኣብዚ? ኣብ ልዕሊ ኣሊፍ። ألف، الهمزة فوق الألف وبعدها ኢልኒ ألف الاثنين። ሕጂ ملجأ ዳሕራይ እንደገና ኣን ኣሊፍን። ሕጂ መሰለን ንፅሓፍ ኣብዚ። ኣይዋ፣ ሕጂ እንታይ እቲ ማለት ملجآن። ሕጂ ንፅሓፍ። ሕጂ ملجآن፣ ሕጂ ኣይግድሸንን እዩ፣ ብዛዕባ ሚም ኣይኮንኩን፣ ብዓላማ ኣይኮንኩን። ኩሉ ሻዕ ቅድሚ ሃምዛ እንታይ ከም ዘሎ። ሕጂ ملجأ፣ ሕጂ ኣይግድሸንን እዩ ملجأ ድዩ ወላ፣ عفوا፣ ملجأ ድዩ ወላ ملجأن ድዩ ወላ ملجؤن ድዩ ወላ ملجئن ድዩ? ሕጂ እንታይ ኣነ እንታይ ዘገድሰኒ ብዚ? እቲ ሓረካ ናይ ሃምዛ ኣይኮነን፣ ሓቀይ ዶ? ብዛዕባ ሃምዛ ሓረካ እንታይ ከም ዘሎ ኣይኮንኩን ዝርበሽ ዘለኹ። ለኣኑ እቲ ናይ ሕጊ ናይ ሃምዛ ናይ ኣብ መጨረሽታ ሃምዛ እንተ ደኣ ትመጽእ ኮይና፣ እንታይ ደኣ እቲ ሓረፍ፣ እቲ ቅድሚኣ ዘሎ ሓርፍ ጂም ፈትሓ ኣለዎ፣ ጂም ፈትሓ ኣለዎ፣ ጂም ፈትሓ ኣለዎ፣ ጂም ፈትሓ ኣለዎ፣ ጂም ፈትሓ ኣለዎ። ሕጂ ኣይግድሸንን እዩ ملجأ ድዩ ወላ ملجأن ድዩ ወላ ملجؤن ድዩ ወላ ملجئن ድዩ፣ ما يهمني። ጥራይ ፈትሓ ካብ ሃለዎ ኣብ ኣሊፍ ክጽሕፋ እየ። ንምንታይ? እቲ ሕጊ ናይ ሃምዛ ናይ መጨረሽታ ሃምዛ ኣብኡ ክኸውን ኣለዎ። ملجأ። همزة متطرفة ፍልይ ዝበለ እዩ። ናይ ግድን እዝን እዝን ከነጻጽር ኣለኒ፣ ዳሕራይ ኣብቲ ብርቱዕ ክኸይድ ኣለኒ። ሕጂ መሰለን ملجأن እዝን ኣነጻጺረ፣ ግን ንሳ እቲ ሃምዛ መጨረሻ ክትመጽእ የብላን። ናይ ግድን ድሕሪኣ ካልእ ሕሩፍ ክህሉ ኣለዎ። متوسط፣ እዚ ካልእ ሕጊ ወዲእና የለና። እዚ ግን ናይ መጨረሻ። ሕጂ እንታይ ይብለኒ ኣሎ? ملجأ፣ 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 ملجأن። ሕጂ ملجأن እዚ እኒሀለ። ملجآن ክገብሮ ደልየ። ملجآن። ملجآن ኣሊፍን ኑንን ክጽሕፍ ኣለኒ ملجآن ክኸውን። ሓቀይ ዶ? እወ። ملجأ። ሕጂ ኢሉኒ እቲ ሕጊ እንታይ ይብለኒ ኣሎ? እንተ ደኣ ألف الاثنين መጽያ ድሕሪ همزة مفتوحة እብለኒ ኣሎ። ካብ ክልተ ሃምዛን ኣሊፍን ትጽሕፍ እንታይ ትገብር ኢሉኒ? يعوض عن بالمد፣ ከምዚ ጽሕፋ፣ ከምዚ ጽሓፋ እብለኒ ኣሎ እቲ ሩል። ملجآن፣ ملجآن ከምዚ መድ ጌርካ ጽሓፎ። ከክንዲ ኣሊፍ ዳሕራይ ድማ ሃምዛ ድሕሪ ኣሊፍ ካብ ትጽሕፍ ከምዚ ጽሓፎ እብለኒ ኣሎ። እዚ ኩሉ ዘረባ ብዛዕባኡ። ሕጂ ንመለስ ንርኣያ ንሱ ዝበለና። ካብ ከምዚ ትጽሕፋ ملجأ ኢልካ ዳሕራይ ድማ ኣሊፍን ኑንን ካብ ትጽሕፍ እዚኣን እዚኣን ብሓደ ብመድ ጽሓፎ ይብላ ኣሎ። طيب፣ ሕጂ እንታይ ኢልና? الهمزة فوق الألف፣ ሃምዛ ልዕሊ ኣሊፍ፣ وبعدها ድሕሪኣ እንታይ መጺኡ? ألف الاثنين፣ ከምቲ ዝጸሓፍኩ ملجأ ነይሩ፣ آن ألف الاثنين ድሕሪኣ መጺኡ። تحذف፣ እቲኣ ሃምዛ ንድምስሳ፣ ويعوض عنها፣ ከክንዲ እቲኣ ሃምዛ እንታይ ንጽሕፍ? مدا፣ መድ ንጽሕፍ فوق الألف إذا كانت الكلمة اسما። ሕጂ ملجأ ነይራ። ملجأ ኣሊፍን ኑንን ወሲኸላ ملجآن ኮይና። ኢሉኒ ملجآن ሃምዛን ኣሊፍን ብሓደ ይጽሓፉ ብለኒ ኣሎ። እዚኣ ملجأ፣ ملجأ ንምንታይ ملجآن ኮይና? እቲ ሕጊ እንታይ እዩ ዝብለኒ ዘሎ? همزة فوقها ألف وبعدها ألف الاثنين እንተ ደኣ መጽዩ تحذف። እዚኣ ሃምዛ ملجآن ካብ ክንዲ ملجآن ሃምዛን ኣሊፍን ኑንን ካብ ዝጽሕፍ ነዚኣ ሃምዛ ኣሕዝፍ ብለኒ ኣሎ። ነዚኣ ሃምዛ ኣልግሳ፣ ከክንዲ ሃምዛ ግን እንታይ ተምጽእ? مدا፣ مدا እዚኣ مدا ግበር፣ مدا فوق الألف ጽሒፍካ ملجآن ከም ዝጸሓፍዋ ብለኒ ኣሎ።